እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም ኣብ ርሑቕን ቀረባን ኮይንኩም ፈነወ ሬድዮ ስኒት እትከታተሉ ዝኸበርኩም ሰማዕትና፣ ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ ንዕድም። ዜና እንሆ። ፈለማ ግን ኣርእስተ ዜና። ስንኩላት ኲናት ተጋደልቲ ኤርትራ ዝተሃንጸሎም ኣባይቲ ንእሙናት ኣገልገልቲ ህግደፍ ምዕዳሉ ዘሕደረሎም ቁጥዐ ይገልጹ። ናይ ዶብ ሕቶ ወይ ድማ ምስሓብ ሰራዊት ኢትዮጵያ ካብ ባድመ ተዳናጒዩ ኣሎ ኢልና ክንዛረብ ንኽእል ኢና ክብል የማነ ገብረኣብ ገሊጹ። ቀንዲ ኣርእስታት ዜና ኢኹም ክትከታተሉ ጸኒሕኩም። ዝርዝራቱ ሒዝና ክሳብ ንምለሰኩም ምሳና ጽንሑ። ናይ ዶብ ሕቶ ወይ ድማ ምስሓብ ሰራዊት ኢትዮጵያ ካብ ባድመ ተዳናጒዩ ኣሎ ኢልና ክንዛረብ ንኽእል ኢና ክብል የማነ ገብረኣብ ገሊጹ። የማነ ነዚ ዝገለጸ ኣብ ስዑዲ ዓረብ ምስ ዝርከቡ ኤርትራውያን ኣብ ዘካየዶ ሰሚናር ኮይኑ፣ ብዛዕባ ምሕንጻጽ ዶብን ምስሓብ ሰራዊት ኢትዮጵያ ካብ መሬት ኤርትራን ብዝምልከት ኣብ ዝሃቦ መብርሂ እዩ። የማነ ኣብ መግለጺኡ፣ ዶብና ሕንጹጽ እዩ፣ ብሕጂ ዝሕንጸጽ ዶብ የለን ድሕሪ ምባል፣ ኣብ ባድመ ዝርከብ ሰራዊት ኢትዮጵያ ገና ክሳብ እዚ እዋንዚ ከም ዘይወጸ ኣመልኪቱ። መዓስ ራእይ ዝወጽእ ንዝብል ሕቶ ድማ ንጹር ግዜ ከይሃበ፣ ክልቲኦም መንግስታት ኣብ ዝተሰማምዕሉ መዓልቲ ከነተግብሮ ተረዳዲእና ኣለና ኢሉ። ስለምንታይ ንዝብል ሕቶ ኣቶ የማነ፣ ኩነታት ናይ ኢትዮጵያ ዝፈጥሮ ዘሎ ጉዳይ ምዃኑ ኣስሚሩሉ። ንሱ ነቲ ምኽንያት ብዝያዳ ከብርህ እንከሎ፣ ወያነ ካብ ስልጣን ኣዲስ ኣበባ ይገለል ደኣ እምበር፣ ኣብዚ እዋንዚ ኣብ ትግራይ ተኣኻኺቡ ኣንጻር እቲ ማእከላይ መንግስቲ ይሰርሕ ከም ዘሎ ንከታተሎ ዘለና እዩ ድሕሪ ምባሉ፣ ሰበ ስልጣን ወያነ ኣብ ልዕሊ ኤርትራ ዘለዎ መደባትን ኣተሓሳስባን ስለ ዘይተቐየረ፣ ሰራዊት ኢትዮጵያ ካብ ባድመ ዘይሰሓበሉ ምኽንያት ንሱ ምዃኑ ከብርህ ፈቲኑ። ናይ ዶብ ጉዳይ ተዳናጒዩ ኣሎ ኢልና ክንዛረብ ንኽእል ኢና፣ ንዘይተወሰነ እዋን ዝመሓላለፍ ግን ኣይኮነን እኳ እንተበለ፣ ክሳብ መዓስ ተንጠልጢሉ ከም ዝተርፍ ንጹር ግዜ ናይ ሰሌዳ ከይሃበ ድማ፣ መንግስታት ኤርትራን ኢትዮጵያን ኣብ ዝተሰማምዕሉ ክትግበር ምዃኑ ሓቢሩ። ብዘይካቲ ብ9 ሓምለ ኣብ ኣስመራ ዝተኸተመ ሓሙሽተ ነጥብታት ዝሓዘ ስምምዕ፣ ካልእ ውዕላት ይኹን ስምምዓት ከም ዘየለ ዘመልከተ እቲ ኣማኻሪ ፕረዚደንት፣ ኣብ ስዑድያ ዝተኸተመ ስምምዕ እውን ካብኡ ዝፍለ ከም ዘይኮነ ገሊጹ። ምውጻእ ሰራዊት ኢትዮጵያ ካብ ባድመ ከም ቅድመ ኩነት ኣቐሚጡ፣ ን18 ዓመታት ምስ መንግስቲ ኢትዮጵያ ዝኾነ ርክብ ከም ዘካይድ ክሕንግድ ዝጸንሐ መንግስቲ ኤርትራ፣ ኣብዚ እዋንዚ ምስሓብ ሰራዊት ኢትዮጵያ ከም ቀዳማይ ኣጀንድኡ ከም ዘይርእዮ ድማ መግለጺኡ ኣማኻሪ ውልቀ መላኺ ኢሳያስ የማነ ገብረኣብ ንጹር ገይርዎ ኣሎ። ስንኩላት ኲናት ተጋደልቲ ኤርትራ ዝተሃንጸሎም ኣባይቲ ንእሙናት ኣገልገልቲ ህግደፍ ምዕዳሉ ዘሕደረሎም ቁጥዐ ይገልጹ። ኣብ ቃኘውን ካልኦት መዓስከራትን ንዝርከቡ ስንኩላት ኲናት ተጋደልቲ ኤርትራ ንዓቶም ዝተሃንጸ ኣባይቲ ንእሙናት ኣገልገልቲ ህግደፍ ምዕዳሉ ዘሕደረሎም ቁጥዐ ብምረት ይገልጹ ከም ዘለዉ ምንጭታት ሬድዮ ኤረና ሓቢሮም። እቶም ስንኩላት ኲናት ቁጥዐታቶም ብምረት ዝገልጹ ዘለዉ ኣብ ዝካየድ ዘሎ ሰሚናራትን ካልእ ኣኼባታትን እዩ። ኣብ ከባቢ ኢንስቲትዩት ምድላው መምሃራን ንስንኩላት ኲናት ተጋደልቲ ዝተሃንጸ ኣባይቲ ንዝምልከቶም ገዲፉ ንዘይምልከቶም ከም ዝተዓደለ ኣብ እዋኑ ተቓሊሑ ነይሩ። መንግስቲ ኣቐዲሙ ንስንኩላት ኲናት ተጋደልቲ ገዛውቲ ክሰርሓሎም ተመባጺዑ ኣብ ዝነበረሉ፣ ውልቀ መላኺ ኢሳያስ ሚኒስተር ዕዮን ሰብኣዊ ድሕነትን ዝነበረት ኣስካለ መንቆርዮስ ኣብ ዝተረኽብሉ ድሙቕ ጽምብል እምነ መሰረት እኳ እንተተነብረሉ፣ እቲ ነፍሰ ወከፉ ክልተ መደቀሲ፣ ሓደ ሳሎን፣ ክሽነ ምስ መካበብያ ዝውንን ኣባይቲ ብቤት ጽሕፈት ውልቀ መላኺ ይወሃቦም ንዝተባህሉ እሙናት ኣገልገልቲ ናይቲ ስርዓት እዩ ተዓዲሉ። ነዚ ንስንኩላን ተባሂሉ ዝተሃንጸ ኣባይቲ ተረኪቦሞ ዘለዉ ኣገልገልቲ ህግደፍ፣ መብዛሕትኦም ኣብ ጋዜጠኝነት፣ ስነ ጥበብን ቴክኒክን ዝሰርሑ ኣባላት ሚኒስትሪ ዜናን ባህላዊ ጉዳያትን ህግደፍን እዮም። ገለ ካብቶም ነዚ ኣብ ማይ ተመናይ ዝርከብ ኣባይቲ ተረኪቦሞ ዘለዉ እሙናት ኣገልገልቲ ህግደፍ፣ ምስቶም ኣብ ቃኘውን ካልእ ንስንኩላን ዘይምችእ መዓስከራትን ተዓቒቦም ተጋደልቲ ብምንጽጻር፣ ናይ መንበሪ ኣባይቲ ጸገም ዘይነበሮም ምዃኖም እቲ ዝበጽሐና ሓበሬታ ይጠቅስ። ን27 ዓመታት ጸገም መንበሪ ኣባይቲ ዜጋታት ከቃልል ዘይከኣለ ህግደፍ፣ ንሰበ ስልጣናቱ፣ ኣዘዝቲ ሰራዊትን ጸጥታን ካልኦት እሙናት ኣገልገልቱን ተራ ህዝቢ ዝነብሮ ዝነበረ ኣባይቲ ብምምንዛዕ እውን ከም ዘውረሶም ይፍለጥ። ኣብ ርእሲ እዚ፣ ኣብ ወጻኢ ሃገራት ዝርከቡ ደገፍቲ ናይቲ ስርዓት ብቦንድን ካልእን ክስርሓሎም ቅድሚ 10 ዓመታት ዝተኣትወሎም መብጽዓ ክሳብ እዚ እዋንዚ ኣይተተግበረን። ህግደፍ ነቲ ብመሰረቱ ንዋንነት ህዝቢ ክኸውን ዝነበሮ ጉዳይ መሬትን መንበሪ ኣባይትን ከም ፖለቲካዊ መሳርሒ ይጥቀመሉ ከም ዘሎ እዩ ዝውቀስ። ዓርክኻ ጭሕሙ ክሰድድ፣ ጭሕምኻ ማይ ልኸ። ኣብ ኣህጉርና ኣፍሪቃ መራሕቲ ሃገራት ምስ ተሸሙ ዝወርዱ ኣይመስሉን። ክወርዱ ኢሎም እውን ኣይሓስቡን። ዘለኣለም ኣብታ ወንበር ኮፍ ኢሎም ክነብሩ እዮም ዝደልዩ። ኣብነት ናይዚ ድማ መብዛሕትኦም መራሕቲ ኣፍሪቃ ንብዙሕ ዓመታት ኣብ ስልጣን ኮፍ ዝበሉ እዮም። ኣብ ዝሓለፈ ዓመት ሮበርት መጋበ መራሒ ሃገረ ዚምባብዌ ነበር ካብ 1980 ጀሚሩ ስጋብ ዝሓለፈ ዓመት ጸኒሑ። ኣስታት 37 ዓመት ኣብ ስልጣን ነይሩ። ኣብ 94 ዓመቱ እቲ ስልጣን ኣይመነዎ ክቕጽል እውን ይህንድድ ነይሩ። ኮይኑ ግን ህዝቢ መሪርዎ ሰላማዊ ሰልፊ ወጺኡ ይኣክል መግዛእትኻ ኢልዎ። ሰራዊት ምክልኻል ዚምባብዌ ምስ ህዝቦም ወጊኖም ኣብ ሓጺር ግዜ ድማ ብሰላም ካብ ስልጣኑ ኣውሪዶሞ። ኣብ ዝሓለፈ ወርሒ እውን እንተርኢና ፕሬዚደንት ዓብዱልዓዚዝ ቡታፍሊቃ ናይ ኣልጄርያ ፕሬዚደንት ኣብቲ ዝመጽእ ናይ ምርጫ ክሳተፍ ኢሉ ምስ ተዛረበ ህዝቢ ይኣኽለካ ብምባል ኣብ ኩሉ እታ ሃገር ሰላማዊ ሰልፊ ብምውጻእ ሓይሊ ምክልኻል ኣልጄርያ ምስ ህዝቦም ወጊኖም ኣብ መጨረሻ ኣብ ምርጫ ከም ዘይሳተፍ ኣፍሊጡ። ዕድመ ናይ ቡታፍሊቃ 82 እዩ በጺሑ ዘሎ። ከምኡ እውን ብተወሳኺ ኣብ ጎረባብትና እንድሕር ርኢና ሱዳን እቲ ዝጀመረ ሰላማዊ ሰልፊ ፕሬዚደንት ሃገረ ሱዳን ዑመር ኣልበሽር ከህድኦ እኳ እንተፈተነ ሕጂ ግን ማዕበል ህዝቢ ሓይሉ ኣብ ዝለዓለ ጥርዙ በጺሑ ይርከብ። ሰራዊት ምክልኻል ሱዳን ድማ ምስ ህዝቦም ጠጠው ኢሎም ኣብ ሓጺር ግዜ ድማ ዓወቶም ክጓናጸፉ ንምነ። ዓርክኻ ጭሕሙ ክሰድድ ጭሕምኻ ማይ ልኸ ከም ዝበሃል ከም ህዝቢ ንሕና እውን ነዚ ዓበይቲ ፍጻሜታት ኣብ ኣህጉርናን ኣብ ከባቢናን ኣብነት ብምውሳድ ብመን ተጀሚሩ ብዘየገድስ ከምቲ ንናጽነትና ሓቢርና ተቓሊስና ዘምጸና ንሓርነትና ድማ ድሕር ከይበልና ሓድነትና ኣጠናኺርና ንህግደፍ ንብድሃሉ ሰዓቱን ግዜኡን ሕጂ እዩ። እቲ ምንታይሲ ኩነታት ሃገርና ኣብ ዝኸፍአ ግዜ ኢና ዘለና። ልኡላውነት ሃገርና ኣብ ዋጋ ዕዳጋ ዝኣተወሉ ስለ ዝኾነ እዛ ኤርትራ ንኽትበሃል ድማ ብዙሓት ደሞም ዘፍሰሱላ፣ ኣዕጽምቶም ዝኸስከሱላ፣ ዝሓለፉ ጀጋኑና ኣዕጽምቶም ከይወግኣና ነዛ ሃገርና ኤርትራ ክትበሃል ብዙሓት እዮም ሰንኪሎም ከቢድ ዋጋ ከፊልና ኢና ኤርትራ መጺኣ። ማዕበል ህዝቢ እንድሕር ነቒሉ ከልካሊ የብሉን። ከምቲ ዝበሃል ዘሎ እታ መዓልቲ ህዝቢ ብሓደ ይኣክል ኢሉ ዝወጸላ ኣብ ቀረባ መዓልቲ ክንሪኣ ተስፋ ንገብር። ህዝቢ ኤርትራ ብሓደ ኣብ መላእ ሃገርና ብሓደ እንተወፂኡ ህግደፍ ኣብቂዑ እዩ። ሓይልታት ምክልኻል ኤርትራ ድማ ምስ ህዝቡ ጠጠው ክብል፣ ምስ ህዝቡ ክወግን ንምሕፀን። ቅልውላው። ክልተ ኣዕዋፍ ብሓንቲ እምኒ። መጋቢት 23፣ ረድእ ክፍለ ባሻይ። ቅልውላው ብተራ ቋንቋ ትርጉሙ ንሓንቲ ጓል ኣንስተይቲ ካብ ከርሳ ውሉድ ነዚ ዓለም ከተረክባ ኸላ ዝህልዋ ሕማም ሕርሲ ዝወሃብ ቃል እዩ። እዚ ጻዕሪ ናይ ኣዴታት ብሓፈሻ ኩላትና ንፈልጦ እኳ እንተኾነ፣ ብዝያዳ ወላድ ኣደ ኣጸቢቓ ትርድኦ ብተፈጥሮ ዝተዓደለቶ መስርሕ ምርባሕ ደቂ ሰባት እዩ። ወዮ ደኣ ንዘይምላእ ሕማም ሕርሲ ተረሳዒ ዝበሃል ኮይኑ እምበር፣ ኣዝዩ ንምጽማሙ ቀሊል ዘይኮነ ቃንዛ እዩ። እቲ ውሉድ ምስ ተረከብናዮ ግን እቲ ምስላ ሓቂ ይኸውን። እቲ ቃንዛ ዝነበረ ከኣ ናብ ዕልልታ ይቕየር። መሕረሲት ወይ መሕረስቲ ኣብ ግዜ ቅልውላው ክልተ ዕማም ኣለዎም። ሓደ ነታ ወላዲት፣ ካልኣይ ከኣ ነቲ ህፃን ብጥዕንኦም ከም እንርከቦም ምግባር እዩ። እዚ ድርብ ዓወት ክርከብ ከሎ ነቲ ዕልልታ ትርጉሙ ይህቦ። ዘየጋጥም ነገር የለን። ሕማቕ ዕድል ኮይኑ ንሓዲኦም ወይ ንኽልቲኦም፣ ማለት ንወላዲትን ንውሉድን ክትስእኖም እንከለኻ ሕማቕ ኣጋጣሚ ኣሎ። ውሉድ ተሳኢኑ ኣደ ክትተርፍ ከላ ግን ናይ መጻኢ ተስፋ ኣብ ግምት ብምእታው ቤተሰብ ብፍላይ ከኣ ኣደን ኣቦን ክሓዝኑ ከለዉ፣ መጸናናዕቲ ለባማት ቀዳሞት ከኣ ደሓን ፍቓድ ኣምላኽ እዩ፣ ላም ብምራኻ ተዓል ብማለት ናይ ተስፋን ደበሳን ምትብባዕ ይልግሱ። ኣደ እንቋዕ ሰረረት እምበር ውሉድሲ ጽባሕ ብመዓልቱ ክመጸና እዩ ንመን ኢልዎ ብማለት የጸናንዑ። ነዚ ምስላ እዚ ስለምንታይ ኣምጺእካዮ ትብሉኒ ትኾኑ። እቲ መልሲ ናይ ቃልስና ታሪኽ ከምኡ ኮይኑ ስለ ዝረኸብክዎን ሕጂ እውን ኣብ ተመሳሳሊ መድረኽ ምህላውና ስለ ዝተገንዘብኩን እየ። ቃልስና ሃገራዊ ዲሞክራሲያዊ ሰውራ ይበሃል ነይሩ። ከምኡ ኸኣ እዩ ንመሃሮን ንምህሮን ዝነበርና። በቲ ሓደ መንገዲ ሃገርና ካብ ባዕዳውያን ገዛእቲ ነጻ ክንገብር፣ በቲ ካልኣይ መንገዲ ኸኣ ብረት ኣውሪድና፣ ሕጊ ዓቲርና፣ ዴሞክራሲያዊ ስርዓት ተኺልና፣ ብፍረ ዕዮና ብሰላምን ብልጽግናን ክንነብርን እዩ ትጽቢትናን ሃረርታናን ዝነበረ። ድሕሪ እቲ ኩሉ ናይ 30 ዓመት ጥንስን ቅልውላው ናይ 1991 ከኣ እቲ ዝተመነናዮን ዝተቓለስናሉን ክልተ ውጽኢት ኣይ ከም ትጽቢትናን ኣይ ከም ሃረርታናን ኮይኑ ተረኺቡ። እታ ኤርትራ እትበሃል ሃገር ወይ ኣደ ኣብ ዓለም ከም እትምዝገብ ጌርና ከነብቅዕ፣ ነቲ ውሉድ ዴሞክራሲያዊ ስርዓት ግን ኣብ ኢድና ከም ዝሓዊ ኮይኑ ተዘሚትና። ሕጽረትና እንታይ ነበረ? ከይነውሓና፣ ብሓቂ ብግቡእ ብቕዓት ዝተመልመሉ ነደን ንውሉድን ከድሕኑ ዝኽእሉ መሕረስቲ ስለ ዘይነበሩና እዩ። እወ፣ እቲ መድረኽ እቲ ላም ብምራኻ ተዓል ኢልና ዝሓለፍናዮ ክነስና፣ እንሆ ሕጂ እውን ከም እንደገና ላምና እውን ኣብ ብርቱዕ ቅልውላው ንኻልኣይ ግዜ ትርከብ ኣላ። ተዳሊና ዲና? ብግቡእ ዝተመልመሉ ሓካይም ኣለዉና ዶ? ናይ ኣደን ናይ ውሉድን ውሕስነት በዓል መን እዮም? እምበኣር ንርኣዮ ዕዳና ንፍለጥ እሞ፣ ኣበይ ከም ዝበጻሕና ንምፍታሽ ዝኣክል ከኣ ኣመት ናይዚ መድረኽ ንግበር። ዝተዓጽወ ኣፍ ክኽፈት፣ ዝተዓጽፈ ልሳን ክዝርጋሕ፣ ዝተደፍነ እዝኒ ክሰምዕ፣ ሰም ዘበለ ኣዒንቲ ቋሕ ክብል፣ ብጉንዱ ብመሰረቱ ኣእምሮ ኤርትራውያን ግቡእ ስርሑ ክጅምር፣ ንመንነቱ ደው ክብል፣ ንቤተሰቡ፣ ንደቂ ሃገሩ ከለሊ፣ ኢሂን ሚሂን ክበሃሃል፣ ብናይ ትማልን ቅድሚ ትማልን ሕጽረታቱ ከንጸርጽርን ክንድርን ክጠዓስን ክንርኢ ከለና፣ ኣብ ሓደ ተላላይ ዘይነዓቕ መድረኽ ናይ ምድላው መሕረስቲ ተገማጊምና ከም ዘለና ክንትስፎ ንኽእል። ተስፋ ግን ጽቡቕ መንፈስ ይፈጥረልካ እምበር ህይወታዊ ኣይኮነን። ኣብዚ መድረኽ እዚ ብትዕዝብተይ ገና ካብቲ ዘይበለየ ድሑር ትሕዞ ጸኒሓዊ ዝምባሌታት ኣይተገላገልናን። ካብ ኣንነታዊ ነፍሰ ምክልኻል ጸግዕነት ኣይወጻእናን። ካብ ዝነበረና ናይ ትማሊ ውድባዊ ዕቑባ ክንነጽልን ንኣእምሮና ሓራ ኣውጺና ብዲሞክራስያዊ ተረድኦ ዝርግሐ ናይ ሌላን ምትእምማንን ኣብ መንጎ ማዓደውቲ ዝነበሩ ውድባት ክንፈጥርን ኣይከኣልናን። እምነትን ፖለቲካን ፍንጫሕን ቅንጃሕን ኣቢልና ክንፈልዮ ብዕግበታ ኣይበቃዕናን። ጥርናፈና ብወገናውን ሃይማኖታውን ንዕኡ ዝመሳሰል ውድባዊ መትንታትን በቲኹ ናብ ዲሞክራስያዊ ኣተሓሳስባ ዝፈሓሶ ቅውዶ ናይ ፖለቲካዊ ዝምድና ገና ኣይፈሓሰን። ንኹሉ ነገር ኣነ እየ ዝፈልጦ ዝብል ኣተሓሳስባ ካብ ኣእምሮና ኣይሃፈፈን። ንኹሉ ነገር ኣነ እየ ዝፈልጦ ዝብል ሰብ ንዋላ ሓንቲ ነገር ከይፈለጠ ከም ዝተርፍ ብዘዕግብ መጽናዕቲ ዝበጻሕናዮ ኣይመስለንን። መለኽቲ ስርዓታት ሽግሮም ንሱ እዩ። ሎሚ ካብ ብዙሕ ኩርናዓት ዓለም ኣኼባታት ንወላዲት ሃገረ ኤርትራ ንምድሓን ይካየድ እኳ እንተሃለወ፣ ብፍላይ ካብ ምሁራት እዮም ኢልካ እትጽበዮም ሸነኻት፣ ካብኣቶም ክትጽበዮ ዘይግባእ ንግሉጽ ጉባኤታት ብዘይግሉጽ ቅድመ ጉባኤ ውዲታት ከም ዝሳቐ ምግባሮም፣ ብሰነድ ደረጃ ብተሳተፍቲ ክቃላዕ ከሎ ክትርእዮ ከለኻ ኣዝዩ ኣሕዛኒ እዩ። እቲ ቅድሚ ሕጂ ንትሕዝቶና ከም ዝሃጉግ ዝገበረ ኣገባብ ንምንታይ ንኽድገም ዕድል ይህልዎ? ግሉጽነት ስለምንታይ ብሕቡእ ስክፍታ ይትካእ? ካልኣይ ክፋል ኣብ ዝቕጽል። ይኣክል ንበል ኩሉና፣ ዋና ዕብየትን ኢና። ኩሉና ይኣክል ንበል ኩሉና፣ ንስኒትን ንውህደትን ኢና። ኩሉና ይኣክል ንበል ኩሉና። ሰላም ሰላም፣ ኣብ ርሑቕን ኣብ ቀረባን ትርከቡ ዓበይትን ንኣሽቱን ኤርትራውያን ኣሕዋተይ። ሽመይ ብርኽቲ ጸሃየ ይበሃል። ዝቕመጠሉ ዓዲ ኸኣ ቦስተን ማሳቹሰትስ። እሞ ሎም መዓልቲ ብዚ ቀሪበ ዘለኹ ነቲ ብኹሉ ኤርትራዊ ኣብዚ ቅንያትና ዝስማዕ ዘሎ ናይ ይኣክል ድምጺ፣ ኣነ ኸኣ ብሓወይ ዳንኤል ኣስራት ካብ ማልታ ዝቐረበለይ ጻውዒት ድምጸይ ከቕርብ ኣብዚ መጺአ ኣለኹ ማለት እዩ። እሞ ይኣክል፣ ይኣክል፣ ኣነ ንስርዓት ይግደፍ ይኣክል ኣይብሎን እየ። እንዳሰምዐ ዝደቀሰስ ነቕናቕ የብሉን እብሉ ኣቦታትና። እንዳፈለጠ ህዝቢ ኤርትራ የጽንቶ ስለ ዘሎ ንዑ ይኣክል ምባል ትርጉም የብሉን ንዓይ ማለት እዩ። ግን ይኣክል ክብል ስለ ዘለኒ፣ ይኣክል ንመን እየ ዝብል ኣነ? ጓል ኣንስተይቲ ስለ ዝኾንኩ፣ እሞ ኸዓ ኣደ ስለ ዝኾንኩ፣ ኣደ ማለት ሃገር ማለት እያ። ሃገር ማለት ከዓ ኣደ ማለት እያ። ኣነ ክልቲኤን ነጻጺለ ኣይርእየን እየ። ሃገር እንድሕር ደይብልካ፣ መንነት የብልካን ማለት እዩ። ጠፊእኻ ኣለኻ ማለት እዩ። ከም ዝደለናያ ኣብ ስደት ከም መእሰሪኣ ዝተበትከት ማዕዶ ወይ ከዓ መኾስተር ማለት እዩ። ፋሕ ፋሕ ኢልካ ትነብር ማለት እዩ። ኣብ ዓለም ሙሉእ ዓዲ የብልካ፣ መንነት የብልካ። ኣደ ከዓ ከምኡ ማለት እዩ። ኣደ ዘይብላ ስድራ ቤት ዘኽቲማ እያ ትነብር ማለት እዩ። ኩሉ ግዜ እታ ስድራ ቤት ቁሪ ኣትዋ ማለት እዩ፣ ትዘኽትም ማለት እዩ። ስለዚ እንታይ እየ ክብል ደልየ፣ ሃገር እንድሕር ደይብልና መንነት የብልናን ማለት እዩ። ስለዚ ነተን ኣዴታት ኤርትራውያን ኣሕዋተይ ኣብ ስደት ዘለኽን መብዛሕትኽን ማለት እዩ፣ ነቲ ስርዓት ትድግፋ ደቂ ኣንስትዮ ኤርትራውያን ኣብ ሰለስተ ኣርባዕተ ዓይነት ኢና ተገሚዕና ዘለና ማለት እዩ። እተን ሓደ ነቲ ስርዓት ዝድግፋ ማለት እዩ፣ ኣለናልካ፣ ሓደ ልቢ፣ ንሕና ንሱ፣ እሱ ንሕና እንዳበላ ከም መስቀል ኢዱ እንዳሰዓማ ስጋዕ ሕጂ ነዚ ህዝቢ ደጽንትኦ ዘለዋ ማለት እዩ። ልዕሊ እቲ ስርዓት ተሓተቲ ንስኻትክን ኢኽን። ህዝቢ ጠፍእ ኣሎ ብሰንክኽን። ይኣኽለክን ድብለክን ኣነ ንዓኽን እየ። ክኸውን ክኸውን ከማን ኣይከሰርናን ኢልክን። እዚ ኩሉ 27 ዓመት ከርተት ኢሉ እዚ ኩሉ ህዝቢ ኣደ ሽዱሽተ ሽዱሽተ ከፊላ፣ ኣደ ሓደ ሓደ ከፊላ፣ ኣጽኒትዋ ሃገር ሰብ ደይብላ ኣትሪፍዋ። ኣይከሰርናን ኢልክን። እወ ኣይከሰረን፣ ንሱ ሓቁ ኣይከሰረን። እሱ ደኣ ደቁን ደቂ ደቁን ሓቒፉ እንድዩ ደሎ። ድኸሰርክን ንስኽን ኢኽን። ንስኽን ኤርትራውያን የሕዋተይ፣ ንሕና ንሱ ትብላ ባንዴራ ተኸዲንክን ፍቖዶ ዳንስን ፍቖዶ ሳዕስዒትን ሙሉእ ለይቲ ክትድንሳ ትሓድራ ደለኽን ንሕና ንሱ እንዳበልክን ንስኽን ኢኽን ከሲርክን ክልተ ግዜ። ስለዚ ምስ ህዝብኽን ተሰማምዓ። ህዝቢ ነባሪ እዩ። ሃገር ነባሪት እያ። ስርዓት ግን ከያዳይ ዝነብር ስርዓት የለን ኣብ ዓለም። ኩሉ ግዜ ውዒሉ ሓዲሩ ምውዳቑ ስለ ዘይተርፎ ስርዓት ክወድቕ እዩ፣ ዲክታተር ክወድቕ እዩ፣ ሃገር ግን ኣይትጠፍእን እያ። ሃገር ንህዝብን ኩሉ ግዜ ኣሎ። ይተኻኻ ይኸውን፣ እቲ ሓደ ይጠፍእ፣ እቲ ሓደ ይበርስ፣ እቲ ሓደ ይብል፣ ግን ህዝቢ ነባሪ እዩ። ስለዚ ምስ የሕዋትክን እንተወገንክን ምስ ህዝብኽን እንተተጸጋዕኽን እዩ ዝሓይሽ። ካልኣይ ከኣ ኣነ ከኣ ነተን ሓደ ዓይነት ኤርትራውያን ዝብለን ከኣ ካልእ ዓይነት የሕዋተይ ዝብለን ከኣ ደቀይ ከማን ክብለን ይቐርበኒ። ንኣሽቱ ዝበዝሓ ዳርጋ 90 ካብ 100 ንኣሽቱ ዕድመ ደቀይ ዝኣኽላ ብስግረ ዶብ ከርቲተን እዚ ኩሉ ዓመታት ካብ ሳዋ ጀሚረን ዋላ ኣብ ዓዲ ከለዋ ዘይጠዓመን ጓል ኣንስተይቲ ክብርቲ እያ ከም ሰብ መጠን ከም ናይ ጓል ኣንስተይቲ ክብሪ ዘይረኸባ ኣብ ዓደን ኣይረኸባ ኣይከበራ ኣብ ደገ ኣይከበራ ከርተት ኢለን ስግረ ዶብ ዓዲ ሰብ ዝኣተኽን ንስኽን ከኣኒ እቲ ኩሉ ዘሕለፍክንኦ ሽግር ብዝጠቕሙ ዘይጠቕሙን ክብርኽን ተቐኒሱ ብማይ ጽምኢ ብጥሜት ብድኻም ክንደይ ኣብ ጎንኽን ዝነበራ ተተመንጢለን ኣብ ባሕሪ ክጥሕላ ኮታስ እዚ ዘይበሃል መማዛዘኒ ዘይብሉ ሽግር ኣብ ዓለም ክወርድ ዘይግብኦ ነገር ንጓል ኣንስተይቲ ዝወረደክን ኤርትራውያን ደቀይ ንስኽን ከኣኒ እዚ ኩሉ ሽግር ዝሓለፈ ኣባኽን ከይድገም እዚ ኩሉ ሽግር ዝሓለፈ ኣብተን ንኣሽቱ ዕሸል ቆልዑት ኣብ ዓዲ ዘለዋ ኣብ ኤርትራ ዘለዋ ኣብኣተን ከኣ ከይድገም እዛ ሃገር ከም ዝተኸዶ ደላ እንድሕር ከይዳ እዚ ኩሉ ዘሕለፍክንኦ ከኣ ኣብኣተን ክድገም እዩ ማለት እዩ። ስለዚ ንስኻትክን እቲ ሽግር ብኣካል ስለ ዝረኣኽንኦ በጃኽን ይኣክል በላ። ኣክንዲ ተደናጊጽክን ምስቲ ስርዓት ጸማም እዝኒ ሂብክን ኩሉ ነገር ሓንቲ ነገር ከም ዘየጋጠመ ኩሉ ንድሕሪት ገዲፍክን ስቕ ኢልክን ትኸዳ ደለኽን ዓገብ ይኣክል እስኽን ኢኽን ይኣክል ትብልኦ ምእንቲ ከይድገም ዝኹሉ ምእንቲ ነቲ ንስኽን ዘሕለፍክንኦ ሽግር እታ ህፃን ዕሸል ቆልዓ ኣብ ዓዲ ደላ ንሳ ከኣኒ ክትዕንብብ ክትወልድ ክትዝምት ክትወልድ ክትዝምድ ስዋኣት ክትትክእ ነታ ጸኒታ ደላ ሃገር ክትክኣ ምእንቲ በጃኽን ይኣኽለካ በልኦ ነዚ ስርዓት ንዓኽን ኣነ ይኣኽለክን ይኣኽለካ በልኦ። ንስኽን ነዚ ኩሉ ሽግር ኣሕሊፍክን ምስዚ ስርዓት ትዳናገጣ ትፋእኻ ምልማጥ እየ ዝብሎ ኣነ ልክዕ ከም ትፋእኻ ምልማጥ ይኣኽለክን። ካልእ ከኣኒ ሳልሰይቲ ከኣኒ ነተን ኣብዚ የለና ኣብዚ የለን ኣብቲ የለና ትብላ ደቂ ኣንስትዮ ኣሕዋተይ ኣብ ሓዲኡ ሃለዋ። መን ድተጸረፈልክን መን ድተዋረደልክን መን ሕጋዊ መንገዲ ገይሩ ሃገር ዘምጻልክን ብዝኾነ መንገዲ መን ዓደይ ኢሉ ህዝበይ ኢሉ ዝበኸየልክን ኢኽን ዓድና ክትብላ ጽባሕ ንጎ እዚ በለጽ እዩ። ዘይስንኻስ ሑጻ ቆርጥመሉ ብሉ ቦታትና እዚ በለጽ እዩ፣ ብጣዕሚ በለጽ። ኣብ ሓዲኡ ስመረ ኣብዚ የለና ኣብዚ የለና ማለት እንታይ እዩ ከትርጉሙ? ኣብዚ የለና ኣብዚ የለና ማለት ኣብ ሓደ ዘይትረግጣ እንታይ ጸገም ኣለዎ? መርገጺኻ ምፍላጥ ጽቡቕ እዩ። ህዝቢ ጠፍእ ኣሎ፣ ሃገር ትጸንት ኣላ። ነዘን ሰለስተ ዓይነት ደቂ ኣንስትዮ ዝጠቐስክወን ድምር እኩብ ማለት እዩ ተደማሚሩ ነዚ ስርዓት ድምፂ ስለ ዘይነስምዕ ደለና እዩ ስጋዕ ሕጂ ቸቸ ድብለና ደሎ ማለት እዩ። 27 ዓመት እኹል ኣይኮነን። ንስማዕ ኣሎ እቲ ድምፂ ግን እኹል ኣይኮነን። ጓል ኣንስተይቲ ከዓኒ መቐየሪ ነጥቢ እያ እየ ዝብል ኣነ። ጓል ኣንስተይቲ ተልምዕ፣ ጓል ኣንስተይቲ ከዓ ተጥፍእ። እስኽን ንሕና ደቂ ኣንስትዮ እንድሕር ተላዒልና ሃገር ክነልምዕ ንኽእል፣ ሃገር ከዓ ክነጥፍእ ንኽእል። በጃኽን ካልእ ትረፍ ነተን ምእንቲ እዛ ሃገር ንእስነተንን ህይወተን ሙሉእ ዝኸፈላ ኣሕዋትና፣ ዓበይትን ንኣሽቱን ኣሕዋትና፣ ገሊአን ትሕቲ መሬት ሰፊረን ኣለዋ። ገሊአን ከዓ በዚ ስርዓት ህግደፍ ብማእሰርትን ብመግረፍትን ዕድሜአን ሙሉእ ይሕልፍኦ ኣለዋ ማለት እዩ። ንዐአን ረኣያ በጃኽን። ሕድሪ ናታተን ከምዚ ይኮነን ነይሩ። ድምፂ ናትክን ደልያ ኣለዋ፣ ድምፂ ናህና ደልያ ኣለዋ። ይኣክል በሎ ነዚ ስርዓት፣ ይኣክል፣ ይኣኽለና። በቃ ይኣክል። ካብዚ ንላዕሊ ዋላ ሓንቲ ነገር ድመፃና ነገር የለን። ሃገር ሃጢማ ጠፊእና። ስለዚ ዘረባ ከየብዝሕ ካብዚ ንላዕሊ እሞ ጽን ኢልክን ስለ ዝሰማዕኹምኒ የቐንየለይ። ይኣክል ንበል ኩሉና፣ ኩሉና ዋና ዕብየትን ኢና። ኩሉና፣ ኩሉና ይኣክል ንበል ኩሉና፣ ኩሉና ንውህደትን ኢና። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።